سلام كمي كأنكم كبران تقتتلتنا أبزلكم وسلام تعنا لنا تمننا نلو مزبلنا يتحزو حزنا لكم نسينا لنا سناي مكتتال أبزل على علما وحلا في النزبتحو إيرتراويان حانت ببسع اتحتتن نبوزحات اتجنغن حتو لا نسا دما دحر إسياس أفوركي نيرترا منك مرحي خل اتبليا انت خونقن كاب إيرترا تسديدوم نابكالوت عبيت هاجرات عالمنا خيدوم لعلتهم زيغاتات تن هاجرات سأبلل بمبال أبزل على سلطانن حلافنة زبصعو إيرتراوين كمزلوم سفلتناقن ويلي إسياس رايد تألمبر آتا زهاجرسي سبب بالوا زيد بلا يكونن اسكنلو من بار قال خابتهم كاو هاجروم وطيوم امنوس عدميوم ابز تفلاليه هاجرات نابزل على صفح حلافنة زبصعو إيرتراوين مز دحر بايتو امن بخمي نابز حلافنة بصحو من زلال تحسو حيزنا لكم مسئين لنا كساب فتصامي مدبنا مسانا خد صنعو بخبرنا عدم قداماي جو وي يوسف نغوسه ناي مجمره إيرتراوي أمريكاوي أبال كونغرس أب حدار كلتشحن 18 أبز تجبره أبال كونغرس أمريكاني مخان مرجع إيرتراوي زمبقولون أبال سلف ديمقراط زخونه جو وي يوسف نغوسه أبال كونغرس أمريكا خوينو تمريصو جوزيف نغوسه نكولارادو وكيلو زتمرصه فلاماي أفريقاو أمريكاوي أبال كونغرس بمخان تاريخ زسرح كخون بقيعو جو حدا خابتون بعد ما زناسو أبالات كونغرسن نكولارادو كابزو كلوات شعت أبالات كونغرس دما بعد ما زناسيو جو نغوسه وي يوسف دبساي نغوسه جن منيو إذا بعصرتو سلسة جنبات شحنت شعت 184 كاب أزيبن دبساين زت بهالو إيرتراوين سدرابيت أب بيكرسفيل كاليفورنيا زتولده ود 30 شعتن عمت إيرتراو أمريكا ومنسي أمنوس عدميو أبال كونغرس كخون كيلو ولدو قدم 4 عمت كاب إيرترا ببوغونوم ناب أمريكا كم زتسدو تاريخي واتو يزنتو أب بيكرسفيل كاليفورنيا تلالم دما تمريعهم نجو نغسن حانت من أصحافتون كلتا ولا الفريوم ود 6 عمت مسكونه كاب بيكرسفيلد ناب حانت كفله جزات أمريكا زخونت كولورادو قعزوم أب أورورا ليتنتنن هايلاندز رانشن زبهالو بوتاتات مستقمطو دما بقوامنت أب بولدر زتبهاله كتما كقمطو جميروم أب ويدما كاب كولورادو يونيفرسيتي ببوليتيكال ساينسن ايكونوميكسن أب كلتشحن حموشن بديجري أب كلتشحن شعتن دما بناي حق الدكتوريت تمهرتو زازيمو جو نغوسه تمهراي كليو نيو إيرا كولورادو زبهال نمنسيات نا بوليتيكا كساتفو زغسغس ود مسريتو كنقساز جمره نزبقعتو زتعذبو فلما كم تحقاقازه أبال هاوس اوف ريبريزنتاتيف ناي كولورادو زخونه أندريو رومانوف كوينو كسرح دحر مجمار صنيحو دما أب 2008 حدا خبا محاضرتي ناي كولورادو يونيفرسيتي نخلعي زوبا ناي كولورادو كوينو تمرصه أبز حلافنة زبصحه قال أي تصليم أمريكاو بمخان دما ناستا 6 عمتات سريحو أب 2014 سيكريتار اوف ستيت وانا صحافي قدات ناي كولورادو نمخان توداديرو بصبي فللي تسعيرو أب سنة 2015 دما كم COO وي وانا فتصام أكال ناي دورا زتبهاله ناي لايسنسن تكالات أهلقت زقوصاصر منغستاو تكال تحريم كسرع جمره بعد ما زناسه أب كابينة كفلة جزات كولورادو زتمزز زيجا بمخان أب كفلة جزات كولورادو إيجنس مكلخال هالكي نخلت عمتها تاجلجلو أب كل تشحن 10 شعات دما بولنتو نتي أب دورا زنبرة سروح بملكا نتا أب كل تشحن 10 شمونتن كيكاتوت إنو زنبرة هاوس اوف ريبريزنتاتيف مالت دحر سنة زتصوع حقاق أكال ناي كولورادو ستيت ناي مخان مرجع كودا در جمرة إزي إرتراو أبال سلف ديمقراط زخونه يوسف نغوسه أب تفلامي أب سنة 2018 أم مونغو ديمقراط زتقبر وددر نمودا درتو بليصو ناي 10 أم ناي كال أيزوبا ناي كولورادو زلوا أوراجاتات مولو دمص بمركاب بغفح دمصي مالت بسوسان حموشن
9.7 ሚእታዊት ተዓዋቲ ክኸውን ክኢሉ ኣብቲ ኣብ ሕዳር 2018 ዝቐጸለ ሓፈሻዊ ናይ መወዳእታ ውድድር ድማ ንናይ ሪፐብሊካን ሕጹይ መወዳድርቱ ብ8 ካብ 10 ኣውራጃታት ናይ ካልኣይ ዞባ ናይ ኮሎራዶ ድምፂ ብምርካብ ብ60.27 ዓብላሊ ድምፂ ብምዕዋት ንኮሎራዶ ወኪሉ ዝተመርጸ ፈላማይ ኣፍሪቃዊ ኣሜሪካዊ ኣባል ኮንግረስ ብምዃን ታሪኽ ዝሰርሐ ክኸውን በቒዑ ንሱ ሓደ ካብቶም ንፖሊስን ባህርን ፕሬዚደንት ነበር ዶናልድ ትራምፕ ኣትሪሮም ክነቕፉ ዝጸንሑ ኣባል ሰልፊ ዴሞክራሲ ኣብ ባይቶታት ኣሜሪካ እዩ። ጆ ኣብ 2015 ምስ ኣንድሪያ ጂመነዝ ዝተባህለት ኣሜሪካዊት ተመሪዑ ኣብ 2018 ዝወለድዋ ናታልያ ዝተባህለት ጓል 3 ዓመት ህፃን ድማ ኣላቶም። ምስ በዓልቲ ቤቱ ኣንድሪያን ህፃን ጓሉ ናታልያን ላፍያት ኣብ እትበሃል ከተማ ድማ እዮም ዝነብሩ። ኣብ መጋቢት 2019 ምስ ተባኣደ መንበር ሓደ ፍሉይ ሽማግለ ባይቶ ኣሜሪካ ዝኾነት ካረን ባስ ዝተመርሑ ሓደስቲ ኣባላት ባይቶ ኣሜሪካ ኤርትራዊ ኣሜሪካዊ ጆ ንጉሰን ኣሜሪካዊ ሶማላዊት ኤልሃን ዑመርን ናብ ኤርትራ በፂሖም ነይሮም። እቶም ሽዑ ሓደስቲ ኣባላት ባይቶ ዝነበሩ ፈላሚ ወግዓዊ ዕደቶም ናብ ኤርትራ ኣብ ዝገበረሉ ምስ ሚኒስተር ጉዳያት ወፃኢ ኣቶ ዑስማን ሳልሕን ሚኒስተር ዜና ኣቶ የማነ ገብረ መስቀልን ተራኺቦም ነይሮም። እቲ ዕደት ድሕሪ 14 ዓመታት ብኣባላት ባይቶ ኣሜሪካ ዝተገብረ ዲፕሎማስያዊ ፍጻመ ብምንባሩ ንብዙሓት ሰባት ኣብ ማሕበራዊ መራኸቢታት ዘዛረበ እዩ ነይሩ። ገለ ኤርትራውያን ኣሜሪካ ነቲ ኣብ ልዕሊ ኤርትራ ትኽተሎ ዝነበረት ጉጉይ ዝብልዎ ፖሊሳ ብምቕያር ገጻ ብምምላሳ ክነህዱ ተሰሚዖም። ካልኦት ድማ ኤርትራ ብግህሰ ሰብኣዊ መሰላት እናተኸሰት ናይ ሕልናን ፖለቲካን ኡስራት እንከይፈትሐት ቅድሚ 19 ዓመታት ዝዓፀወቶ ብሕታዊ ሕትመትን ሽዑ ዝኣሰረቶም ጋዜጠኛታትን ከይፈትሐት ነቲ ዕደት ምፍጻሞም ኣበሳ መንግስቲ ዝሽፍን እዩ ክብሉ ነቒፎም። ኣብቲ ፕሬዚደንት ነበር ዶናልድ ትራምፕ ብባይቶ ኣሜሪካ ንዝኣተወ ቃለ መሓላ ቀሊሙ ተባሂሉ 2 ግዜ ኣብ ዝተኸሰሰሉ ኣጋጣሚ ድማ ጆ ንጉሰ ሓደ ካብቶም ነቲ ታሕተዋይ ባይቶ ብምውካል ነቲ ጉዳይ ናብ ሰነድ ዘቕረቡ 9 ኣባላት ኮንግረስ ነይሩ። ጆ ኣብቲ ንመዓልታት ዝቐጸለ ምጉት ኣብ ዓይኒ ካሜራታት ዓለምን ኣሜሪካን ኣትዩ ናይ ምዝራብን ምሙጋትን ክእለቱ ዘመስከረሉ ኣጋጣሚ ኮይኑ ነይሩ። ንሱ ሓደ እዋን ኣብ ዝሃቦ ናይ መዕፀዊ ቃል ሰነት ንተግባራት ትራምፕ ሸለሊሉ እንተሓሊፍዎ ነቶም ብድሕሪ ሕጂ ዝመፁ መራሕቲ ኣሜሪካ ሕማቕ ኣብነት ከም ዝኸውን ኣጠንቂቑ ነይሩ። ኣብ ርእሲኡ እዚ ናይ ሸውዓተ ኣጋጣሚ ዝያዳ ታሪኻውን ፍሉይን ዝገብሮ ትራምፕ ስልጣኑ ከረክብ ሒደት መዓልታት ምስ ተረፎ ዝተወሰነ ምዃኑ እዩ። ኤርትራዊ ኣሜሪካዊ ኣባል ኮንግረስ ኣሜሪካ ዮሴፍ ደጊሙ ኣብ 2020 ዝተገብረ ምርጫ ናይ ካልኣይ ዲስትሪክት ኮሎራዶ 61.5 ሚእታዊ ድምፂ ብምርካብ ተዓዊቱ ክሳብ ሕጂ ኸኣ ኣብ መምራሕቲ ካልኣይ ዞባ ኮሎራዶ ይርከብ። እዚ ኣብ ኣሜሪካ ዓብ ስልጣን ሒዙ ዘሎ ኤርትራዊ ንኤርትራውያን ስደተኛታት ኣብ ኣሜሪካ ብሓፈሻ ድማ ከም መርኣያ ኣሜሪካ ኣብ ሙሉእ ዓለም ዘለዋ ጽልዋ ኣብ መላእ ዓለም ዘለዉ ኤርትራውያን ዝሓሸ ባይታ ክፍጠረሎም ኣበርክቱ ክገብር ተስፋ ይንበረሉ። ሓደ ካብቶም ንሱ ክግበሩ ኣለዎም ኢሉ ዝድግፎም ድማ ብዘይወግዓዊ ኣገባብ ዝመፁ ስደተኛታት ዜግነት ክወሃቦም ዝብልን ድሪም ኣክት ተባሂሉ ዝፍለጥ ውሳነ ማለት ነዘይ ሕጋውያን ስደተኛታት ጊዜያዊ መንበሪ ፍቓድ ክወሃቦምን ናይ ስራሕ ዕድል ክፍጠረሎምን እቲ ብቕዓቶም ተራእዩ ድማ ቀዋሚ መንበሪ ፍቓድ ክወሃቦምን ዝብል ውሳነ ብሙሉእ ድምፂ ይድግፍ። ካልአይቲ ሕፂይቲ ዳይሬክተር ቤት ጽሕፈት ስነ ፍልጠት ኣብ ሚኒስትር ጸዓት ኣሜሪካ ፕሮፌሰር ኣስመረት ኣሰፋው ፕሬዚደንት ኣሜሪካ ጆ ባይደን ናብ ስልጣን ምስ መጸ ካብቶም ቀዳሞት ምስኡ ክሰርሑ ዝሓፀዮም ሓንቲ ኤርትራዊ ተመራማሪት ፕሮፌሰር ኣስመረት ኣሰፋው ብርሃያ ነይራ። ንፕሮፌሰር ኣስመረት ኣብ ሚኒስትር ጸዓት ዳይሬክተር ቤት ጽሕፈት ስነ ፍልጠት ማለት ሳይንስ ክትከውን እዩ መዚዝዋ። ፕሮፌሰር ኣስመረት ኣብ ዩኒቨርሲቲ ካሊፎርኒያ መምህር ስነ ሓመድ ማለት ሶይል ባዮጂኦ ኬሚስት ኮይና ዝተፈላለየ ሓላፍነት ዝተዋህባ ፍልጥቲ ጓል ኣንስተይቲ
ተመራማሪት እያ እቲ ክትገብሮ ዝጸንሐት ምርምራት ስነ ምድሪ ብዛዕባ ፍግረ መሬት ባርዕን ሳዕቤናት ክሊማዊ ለውጥን ዘጠቓለለ ምዃኑ እቲ ብቤት ጽሕፈት ፕሬዝደንት ማለት ዋይት ሃውስ ብዛዕባ ድሕረ ባይታ ዘውፅኦ ጽሑፍ የረድእ ኣስመረት ኣብ ርእሰ ከተማ ኣስመራ ተወሊዳ ዝዓበየት ኮይና ካብ ዩኒቨርሲቲ ኣስመራ ናይ መጀመርያ ማዕረገ ትምህርታ ብስነ ሓመድን ዕቃበ ማይን ወዲኣ ብድሕሪኡ ኸኣ ናብ ኣሜሪካዊ ዩኒቨርሲቲ ሚሽጋን ብምኻድ ብፖለቲካል ኢኮሎጂ ማለት ፖለቲካ ማሕድሮ ብማስተርስ ተመሪቓ ቀፂላ ድማ ካብታ ኣብ በርክላይ ዝርከብ ክፋል ዩኒቨርሲቲ ካሊፎርኒያ ብባዮጂኦኬሚስትሪ ናይ ዶክትሬት ማለት PhD ማዕረግ ተቐቢላ ኣስመረት ኣሰፋ በርሀ ድሕሪ ትምህርታ ምዝዛማ ምስ ምክንኻን ሓመድን ጽልውኡን ኣብ ክሊማን ኣተሓሒዛ ብዙሕ መጽናዕትታት ኣካይዳ ከም መርኣዩ ኸኣ ብዙሕ ሽልማታት ክትዓትርን ናብዚ ደረጃ ሓላፍነትን ክትበጽሕ ክኢላ ኣብ 2014 ብሲግማ ዚ ዝተባህለ ትካል ሽልማት ዝነኣሰ ተመራማሪት ክትወስድን ከላ ኣብ 2018 ድማ ብናሽናል ኣካዳሚ ኦፍ ሳይንስ ዝተባህለ ትካል ካልእ ሽልማት ዓቲራ ኣብ 2020 እውን ብዘካየደቶ ዕውት ምርምራት ዕውት ስደተኛ ክብርቲ ኣሜሪካዊ ዝብል ሽልማት ብሓደ ካርነጅ ኮርፖሬሽን ኒውዮርክ ዝተባህለ ፍሉጥ ትካል ተዋሂባ ኣብ 2019 ከዓ ኣብ ቴድ ቶክ ዝበሃል ምሩፃትን ዓበይትን ጸለውትን ሰባት መደረ ዘቕርብሉ ዓርሞሽሽ ትካል ሜድያ ንጥቕሚ ሓመድ ኣብ ጽልዋ ዓለማዊ ክሊማ ኣመልኪታ መደረ ኣቕሪባ ነይራ ኣብ ጽባሕቲ ነዚ ሓላፍነት ዝተሓፀየትሉ ኸኣ ኣብ ክፍሊ ፀዓት ዳይሬክተር ቤት ጽሕፈት ሳይንስ ክኸውን ምርቅሒ ክብሪ ይስማዓኒ ክትብል ፕሮፌሰር ኣስመረት ኣብ ትዊተር ጽሒፋ ነይራ ፕሮፌሰር ኣስመረት ምስ ካልኦት 11 ውልቀ ሰባት እያ ነቲ ምምሕዳር ባይደን ኣንቂልዎ ዘሎ ምህናፅ ዘመናዊ ትሕተ ቅርጽን መጻኢ ጽሩይ ፀዓትን ንምዕዋት ተሓርያ መዝነታ ብላዕለዋይ ባይቶ ማለት ሰነት እንድሕር ጸዲቑ ሓንቲ ካብቶም ኣብ ላዕለዋይ ጽፍሒ መንግስቲ ኣሜሪካ ክሰርሑ ዝበቑ ኤርትራውያን ክትከውን እያ ፕሮፌሰር ኣስመረት በዓልቲ ቤት ኤርትራዊ ኣሜሪካዊ ናይ ስነ መሬት ስነ ፍልጠተኛን ተሓጋጋዚ ፕሮፌሰር ኣብ መርሲድ ዩኒቨርሲቲ ካሊፎርኒያ ተኣምራት ኣፈወርቅያ ፕሬዝደንት ጆ ባይደን ንክሊማዊ ለውጢ ንምግታእ ብዘለዎ ቆራጽነት ኣብታ ሃገር ተሓዳሲ ፀዓት ንምፍጣር ዝተፈላለዩ ስጉምታት ይወስድ ምህላው ይፍለጥ ከም ዝፍለጥ ባይደን ነታ ብፕሬዝደንት ነበር ዶናልድ ትራምፕ ካብ ስምምዕ ክሊማ ፓሪስ ወፅያ ዝነበረት ኣሜሪካ ናብቲ ውዕል ከም እትምለስ ምግባሩ ይዝከር ሳልሳይ ኣባር ፓርላማ ኒውዚላንድ ኢብራሂም ዑመር ኣብ ኒውዚላንድ ኣብ ጥቅምት 2020 ሃገራዊ ምርጫ ኣብ ዝተኻየደሉ ግዜ ቀዳማይ ሚኒስተር ጄሲንዳ ኣርደን እትመርሖ ሰልፍ ሌበር ብልዑል ድምፂ ተዓዊቱ እቲ ሰልፊ ብ49.1 ሚእታዊት ክዕወት ክኢሉ በዚ ድማ ኣብ ባይቶ ዓብላሊ ክኸውን ዘኽእሎ 64 ወናብር ይረኺቡ ነዘን መናብር ናይ ባይቶ ካብ ዝተዓወቱለን ኣባላት ሰልፍ ሌበር ኤርትራዊ ዝመበቆሉ ኢብራሂም ዑመር ሓደ እዩ በዚ ድማ እቲ ናይ መጀመርያ ኣፍሪቃውን ካልኣይ ስደተኛን ካልኣይ ሙስሊምን ኣባር ፓርላመንት ናይ ኒውዚላንድ ብምዃን ታሪኽ ክሰርሕ ክኢሉ ካብ ሃገሩ ወፃኢ ናብ ዝልዑል ደረጃ ስልጣን ክበጽሕ ዝኽኣለ ኢብራሂም ዑመር ግን መን እዩ ኢብራሂም ዑመር ካብ ናይ ሳሆ ስድራ ቤት ዝኾኑ ኤርትራውያን ተወሊዱ ሓደ ካብቶም 5 ኣወዳትን ሓንቲ ጓልን ዝፈረየ ስድራ ቤት ድማ እዩ ፈለማ ኣብ መሃዲ አልእስላሚ እትበሃል መባእታ ቤት ትምህርቲ ኣብ ኣስመራ ድሕሪ ምምሃር ቀፂሉ ናይ ማእከላይ ደረጃ ትምህርቱ ኣብ ቤት ትምህርቲ ሓርበኛታት ካልኣይ ደረጃ ድማ ኣብ ቤት ትምህርቲ ሰማዕታት ወይ ድማ ሳንታ ኣናዛዚሙ ኣብ 13 ዙርያ ጋሕቴላይ ወሪዱ ድሕሪ ምዕላም ክሳብ 2003 ኣብ ኣገልግሎት ድሕሪ ምጽናሕ ኣብ 2003 ካብ ኤርትራ ወፂኡ ፈለማን ሱዳን ዝሰገረ ኢብራሂም ኣብ ማዕስከር ስደተኛታት ውድብ ሕብራት ሃገራት ካብ 2004 ክሳብ 2007 ከም ተርጓማይ ኮይኑ ይሰርሕ ነይሩ
ዕድል ረኺቡ ናብ ኒውዚላንድ ምስ ኣተወ ኣብ ርእሰ ከተማ ናይቲ ሃገር ኣብ ዌሊንግተን ፈለማ ናይ ጸጥታ ስራሕ ጸኒሑ ድማ ን4 ዓመት ዝኸውን ናይ ጽሬት ስራሕ እናሰርሐ እዩ ህይወቱ ዝመርሕ ነይሩ። ኣብ ዩኒቨርሲቲ ከም ናይ ጽሬት ሰራሕተኛ እናሰርሐ ከሎ ድማ እቶም ተምሃሮ ንሓደ ንምርጫ ዝወዳደር ፖለቲከኛ ዓዲሞም ክብድህዎ ምስ ሓሰቡ ንኢብራሂም ንብትሑት ክፍሊት ዝነበሩ ሰራሕተኛታት ወኪሉ መደረ ክገብረሎም የእሚኖሞ። እቲ መደረ ምስ ኣቕረበ ድማ ካብቶም ህዝብን ተምሃሮን ልዑል ኣድናቖት ረኺቡ። ነዚ ብቕዓቱ ዝተዓዘቡ ኣካየድቲ ናይቲ ዩኒቨርሲቲ ናይ ሓደ ሰሙን ኮርስ ምስ ሃብዎ ድማ እቲ ሰራሕተኛ ናይ ጽሬት ኮይኑ ዝተረፈ ዕድሚኡ ክዛዝሞ ዝሓሰበ ኢብራሂም ከይወዓለ ከይሓደረ ናብ ዩኒቨርሲቲ ተመዝጊቡ ድሕሪ 3 ዓመት ብዓውዲ ፖለቲካል ሳይንስን ኢንተርናሽናል ሪሌሽንስን ተመሪቑ። ፈለማ እኳ ናይ ጽሬት እናሰርሐ ናይ ትምህርቱ ይኸፍል እንተነበረ ድሓር ግን ኣብቲ ዩኒቨርሲቲ ናይ ኦፊስ ስራሕ ስለ ዝሃብዎ ኣብኡ እናሰርሐ እዩ ትምህርቱ ዛዚሙ። ድሕሪ ትምህርቱ ድማ ኣብቲ ዩኒቨርሲቲ ተቖፂሩ ክሰርሕ ጀመረ። እዚ ካብ ንእስነቱ ኣብ ፖለቲካ ጽቡቕ ተገዳስነት ዝነበሮ ኢብራሂም ዑመር በቲ ዝተምሃሮ ዓውዲ ፍልጠቱ ንምዕባይ ዝተላለዮምን ኣብ ኩሉ ምርጫዊ ጎስጓሳቶም ዝሕግዞም ዝነበረን ፖለቲከኛታት ድማዮም ናብቲ ፓርላማ ክጽምበርን ክወዳደርን የእሚኖሞ። ካብ 103 ሕውፅያን ኣብ ዝተገብረ ውድድር ድማ ካብቶም ብሉጻት 5 ብምዃን ኣባር ፓርላማ ናይቲ ኣብቲ ሃገር ዝለዓለ ስልጣን ዘለዎ ሰልፍ ሌበር ንምዃን ተመሪጹ። ካብቶም 5 ድማ እቲ እንኮ ወዲ ተባዕታይ ንሱ ጥራይ ነይሩ። በዚ ድማ ሓደ ካብቶም 120 ኣባላት ፓርላማ እቲ ሃገር ብምዃን ኣብ ኩሉ ንጥፈታት እቲ ሃገር ቀዋሚ ተሳታፍን ወሳንን ብምዃን ኣብ ስራሕ ይርከብ። ኢብራሂም ዑመር ኣብ ኤርትራ ለውጥ ኣብ መምጻእ ኣብ ዝግበር ምንቅስቓሳት ከዓ ንጡፍ ኣባል ምዃኑ ይፍለጥ። ንሎሚ ዝበልናዮ ትሕዝቶ ነዚ ይመስል። ክቡራት ተኸታተልትና ኣብ ካልኣይ ክፋል መቐጸልታ ዝመደብና ድማ ኣብ ካልኦት ሃገራት ዓለምና ናብ ዝለዓለ ደረጃ ሓላፍነት ዝበጽሑ ኤርትራውያን ሒዝናልኩም ክንመጽእ ኢና። ክሳብ ኣብ ካልኣይ ክፋል እንራኸብ ኣኣብ ዘለኹሞ ሰላምን ጥዕናን